ቀይሕ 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 arancione arancione ብጫ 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 ቀጠልያ ቀጠልያ ሰማያዊ ሰማያዊ ሊላ ሮዛ ቡናዊ ጻዕዳ ጻዕዳ ጸሊም ነዚ ሕብሪ እንታይ ኢልና ንጽውዖ? ቀይሕ ነዚ ሕብሪ እንታይ ኢልና ንጽውዖ? arancione ነዚ ሕብሪ እንታይ ኢልና ንጽውዖ? ብጫ ነዚ ሕብሪ እንታይ ኢልና ንጽውዖ? ቀጠልያ ነዚ ሕብሪ እንታይ ኢልና ንጽውዖ? ሰማያዊ ነዚ ሕብሪ እንታይ ኢልና ንጽውዖ? ሊላ ነዚ ሕብሪ እንታይ ኢልና ንጽውዖ? ሮዛ ነዚ ሕብሪ እንታይ ኢልና ንጽውዖ? ቡናዊ ነዚ ሕብሪ እንታይ ኢልና ንጽውዖ? ጻዕዳ ነዚ ሕብሪ እንታይ ኢልና ንጽውዖ? ጸሊም